መቐለ ምስ ኣተና ክንኣቲና ኣብ ሓፀረ ግዜና ኣቲና ምንም ዘጠራጥር ነገር የለና ኣብኡ ንመንግስቲ ተኪኡ ሰርሑ ነው ይሆን ናይ ትግራይ ሓይልታት ክእከቦም ምግባር ይብፃሕኩም ክብራት ተኸታተልቲ ነዚ ሰዓት እዚ ዝሓዝናዮም እዋናውን ኣገደስትን ዜናታት ኣለው ብፈለማ ኣርእስተ ዜና ኣይተ ጌታቸው ረዳ ኣብ ሓፂር ግዜ ናብ መቐለ ከም ዝምለሱ ኣፍሊጦም ሓዱሽ ቤት ምኽሪ ኣብ ኣዲስ ኣበባ ተመስሪቱ መልእኽቲ ኣይተ ረዳኢ ሓለፎም መዘራረቢ ኮይኑ ነበር ፕሬዝዳንት ጊዜያዊ ምምሕዳር ትግራይ ኣይተ ጌታቸው ረዳ ኣብ ምስረታ ቤት ምኽሪ ሰላምን ለውጥን ትግራይ ኣብ ዝገበርዎ መደረ ኣብ ሓፂር ግዜ ናብ መቐለ ከም ዝኣትዉ ገሊፆም ኣብቲ መድረኽ ዝተፈላለዩ እዋናዊ ጉዳያት ትግራይ ዝተለዓሉ እንትኾኑ ኩነታት ሰላምን ፖለቲካዊ ኩነታትን ብሰፊሑ ተዘቲሎም ኣሎ ኣይተ ጌታቸው ኣብ መደረኦም ፖለቲካዊ ፍልልያት በሰላማዊ መንገዲ ክፍትሑ ከም ዝግባእ ብምሕባር ንጉልበትን ሓይልን ከም መፍትሒ ምጥቃም ተቐባልነት ከም ዘይብሉ ኣስሚሮምሉ ምስ ፌደራል መንግስቲ ዘለዎ ርክብን መስርሕ ሰላምን ብጥንቃቐ ክምራሕ ከም ዘለዎ እውን ኣረድዮም ህዝቢ ትግራይ ካብዝን ላዕሊ መከራከሪ ከም ዘይብሉን እቲ ዘሎ ፖለቲካዊ ኩነታት ናብ ረብሓ ህዝቢ ክቕየር ከም ዘለዎን ሓቢሮም ብተወሳኺ መንእሰያት ትግራይ ብሰንኪ ዘሎ ፀገማት ስደተኛታት ኮይኖም ኣብ ዝተፈላለዩ ከባቢታት ብፍላይ ኣብ ስዑዲ ዓረብን የመንን ዘሕልፍዎ ዘለው ስቃይን መከራን ብኣጽንዖት ጠቒሶም ኣለው እዚ ፀገም ንምፍታሕ ኩሉ ብሓባር ክሰርሕ ከም ዘለዎ ፀዊዖም ኣብ መወዳእታ ኣብ ሓፂር ግዜ ናብ ከተማ መቐለ ብምእታው ንህዝቢ ትግራይ ናይ ምግልጋል ስርሖም ከም ዝቕፅሉ ብምትሕስሳብ ኣብዚ ጉዳይ ዝኾነ ጥርጣረ ከም ዘይብሎም ኣረጋጊፆም እዚ ምንቅስቓስ ኣብ ፖለቲካዊ ኩነታት ትግራይ ሓዱሽ ምዕራፍ ክኸፍት ተፅቢት ይግበር ነበር መሪሕነት ጊዜያዊ ምምሕዳር ትግራይን ኣዘዝቲ TPF-ን ዝጠመረ ቤት ምኽሪ ሰላምን ለውጥን ተመስሪቱ ፕሮግራምን ኣወዳድባን ቃልሲ ደለይቲ ለውጢ ንምብራኽ ብሓዱሽ መልክዑ ዳግም ውድዳብ ዝሳለጠሉ መድረኽ ኣብ ኣዲስ ኣበባ ተኻይዱ ካብ ውድባት ሲቪል ሲቪክን ሚድያን ተጽዕኖ ፈጠርቲ ኣካላትን ዝተረኸብሉ ቤት ምኽሪ ንሰላምን ለውጥን ትግራይ ይጣየሽ ኣሎ ዓለም ለኻዊ ንባብን ቅቡልነትን ዘለዎ ብቐጻልነት ምሕሳብን ንቕሓትን መምርሒኡ ዝገበረ ስትራቴጂክ ኣንፈት ወሃባይነት ብቕዓት ኣመራርሓን ህንፀት ትካላውነትን ልኡኹ ዝገበረ ሰላምን ለውጥን ኣብ ዝጠልብ መድረኽ ጀነራል ጻድቃን ገብረትንሳኤ እወናዊ ዓለም ለኻዊ ኣህግራውን ጆባውን ከምኡውን ሃገራውን ክልላውን ኩነታት መብርሂ ዝሃበ ኮይኑ ውዕሊ ፕሪቶርያ ብምፍራስን ኩናት ከም መዋፅኦ ብምሕሳብን ናይ ውክልና ኩናት ኣብ ትግራይ ኩላዕ ዝሰርሕ ዘሎ ናይ ደብረጽዮን ህወሓት ኩሉ ደላይስ ለውጥን ፈታዊ ዓዱን ትግራዋይ ተቓሊሱ ከወግዶ ክሰርሕ ኣብ ዝግበኣሉ እዋን ንርከብ ክብል ኣፍሊጡ ኣብቲ መድረኽ ንጀነራል ጻድቃን ሓዊሱ ነበር ፕሬዝዳንት ጊዜያዊ ምምሕዳር ትግራይ ኣይተ ጌታቸው ረዳ ነበር ኣዘዝቲ TDF ናይ ሕዚ ኣዘዝቲ TPF ከምኡ ድማ ደለይቲ ለውጢ ፖለቲካዊ ውድባትን ተረኺቦም እዮም እቲ ሕዚ ዘሎ ምምሕዳር ውዕሊ ፕሪቶርያ ብምፍራስ ዘይሕጋዊ ቤት ምኽሪ ብምጽዋዕን ህዝቢ ትግራይ ናብ ካልእ ዙር ኩናት ዘእቱ ዘይሓላፍነታዊ ተግባር ይፍጽም ኣሎ ብምባል ይወቕሱ ነቲ ናይ ሽፍታ መግዛእቲ ክብሉ ዝገለጽዎ ሓይሊ ብምእላይ ኩሉ ዘጠቓለለ ሓቋፋይ ጊዜያዊ ምምሕዳር ብምጥያሽ ናብ ዲሞክራስያዊ ነፃን ተኣማንን መረፃን ምስጋር እዩ ኣብዚ ሓድሽ ናይ ለውጢ ጽላል 7 ፖለቲካዊ ውድባት ተደራደርቲ ስምምዕ ሰላም ፕሪቶርያ ዝተፈላለየ ሲቪክ ማሕበራት ተወከልቲ ሰብ ሞያ ሚድያን ካልኦት ኣገደስቲ ኣካላትን ይሳተፉ ከም ዘለዉ ተፈሊጡ ንመንእሰይን ምሁርን ዘይምስታፍ ከይኣክል ነዚ ሓይሊ እዚ እናገልገልካን እናደገፍካን ብዛዕባ ዝሓሸ መጻኢ ምሕሳብ እንትውሕድ ቀልዲ እንትዓቢ ድማ ላግፂ ክኸውን ብምባል መልእኽቶም ዝጀመሩ ኣይተረዳኢ እቲ መንእሰይን ምሁርን መጻኢ ዕድሉ ባዕሉ ንምውሳን ዘኽእሎ ዕድል ክፍጠረሉ ይግባእ ካብዚ ወጻኢ ዘሎ ንሕና ዝበልናካ ጥራሕ ስማዕ ዝዓይነቱ ከይድ ግን ንተወሳኺ ክሳራታት ካብ ምቅላዕን እቲ ኩነታት ብዝበለፀ ካብ ምትሕልላኽን ዝዘለለ ውፅኢት ኣይህልዎን ካብዚ ወጻኢ ኣብ ኣዲስ ኣበባ መድረኻት ስለ ዝፀዋዕኻ ጥራሕ ሕማም ክትፍውስ ወይ ፀገማት ክትፈትሕን ርሑቕ ክትእምትን ኣይትኽእልን ክቡራት ተኸታተልትና ነዚ ሰዓት እዚ ዝሓዝናዮም ዜናታት እዚኦም ይመስሉ ነይሮም እዋናውን ኣገደስትን ሓበሬታታት ብቕፅበት ንክበፅሓኩም ቻናልና ሰብስክራይብ ምግባር ኣይትዘንግዑ ሰናይ ጻልሒ